ስም ኣምላኽና ይባረኽ፣ ክብሪ ንኣምላኽ ይኹን። እምበኣር ናይ ሎማዓንቲ ኣብ ውሽጠይ ኣቐሚጥዎ ዘሎ ቃል እግዚኣብሔር፣ ኣምላኽ ካባይን ካባኻትኩምን እንታይ እዩ ዝደሊ? ኣምላኽ ካባይን ካባኻትኩምንሲ እንታይ እዩ ዝደሊ? እግዚኣብሔር ይመስገን። ብዙሕ ግዜ ናይ ብሓቂ ኣሕዋተይ፣ ኣምላኽ ኣገልግሎትና ዝደልዮ ኮይኑ ይስምዓና። ክርስትያን ኣምላኽሲ ኣገልግሎቱ ዝደልዮ ኮይኑ ይስምዓና። ኣምላኽ ግን ብዛዕባ ኣገልግሎትና ግዲ ይብሉ። መጀመርታ ብዛዕባ ህይወተይን ህይወትኩምን እዩ ግዲ ዘለዎ። ሰብ ህይወቱ ጣዕምን ጽባቐን ዘለዎ ንኣምላኽ ዝምችእ ገይሩ እንድሕር ኣብ ምድሪ ከስተናብራ ጀሚሩ፣ ኣምላኽ ክጥቀመሉ ቀሊል እዩ። ምኽንያቱ ንምንታይ ኣምላኽ ንኣገልግሎትና ዘይግደሰሉ? እቲ ወሃቢ ኩሉ በዓል ጸጋ ንሱ ስለ ዝኾነ። ኣምላኽ ህይወተይ ምስ መቸኦ ጸግኡ ክለቅቕ ኣየጸግሞን እዩ። ሽዑ እቲ ኣባኻ ዝተደረኸ መንፈስ እሱ እዩ ዝዓዪ። ስለዚ እምበኣር ኣምላኽ መጀመርታ ኣገልግሎትና ኣይኮነን ዝደልዮ። ኣምላኽ ካባይን ካባኻትኩምን መጀመርታ ህይወትና ይደልዮ። ስለዚ ኣምላኽ ካብ ፍረዝጊ እንታይ ይደሊ? እስከ ንህይወትኩም ሕተትዋ ንስኹም ከ። ኣምላኽ ካብ ህይወትናሲ እንታይ ይደሊ? ሚክያስ ክንርኢ ኢና፣ 6:8። ሚክያስ 6:8። ኣብዚ ቃል እግዚኣብሔር እንድሕር ርኢና ከምዚ ይብል፣ ኣታ ሰብ ንሱ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተ ዘይኮይኑስ፣ ካባኻ ዝደልዮ እንታይ እዩ? እምበኣር፣ ካባይ ዝደልዮ እግዚኣብሔር ኣገልግሎት ኣይኮነን። ራይዎ። ኣገልግሎት ኣይኮነን ዝብል ዘሎ። ካባኻ ዝደልዮ ግና እንታይ ኢልዎ? ሰናይ ዘበለ መጀመርታ ዘፍልጥ እግዚኣብሔር እቲ ዝጸውዓካ ኣምላኽ እዩ። ጎይታ ይባረኽ። ሰብ ጽቡቕ ዝበሃል የብሉን፣ ካብ ላዕሊ ተደይ ተቐቢሉ። ምንጪ ኩሉ ጽቡቕ እምበኣር እሱ ስለ ዝኾነ፣ እቲ ዝጸውዓካ ኣምላኽ ንሱ ሰናይ ዘበለ ኣፍለጠካ። ስለዚ ብምሕረት፣ ብፍቕሪ፣ ምስ ኣህዛብ፣ ምስ ኣሕዋት፣ ኣብ ማእከል እዛ ዓለም እዚኣ ክትመላለስ ብትሕትና ዘበለ ኢልዎ፣ ብለውሃት፣ ብፍቕሪ። እዚ ካባኻ ዝደሊ እግዚኣብሔር እዩ። ኣጋንንቲ ምውጻእ ኣይኮነን፣ ምስባኽ ኣይኮነን፣ ምዝማር ኣይኮነን። ብዙሕ ላዕልን ታሕትን ምግባር ኣብ ቤት እግዚኣብሔር ኣይኮነን። መጀመርታ እግዚኣብሔር ዝደልዮ ግና ህይወትካ እዩ። ብዙሕ ሰብ ነዚ ክሰምዕ ከሎ፣ እሱ ደኣ እሞ ናይ ብሉይ ኪዳን ስለ ዝኾነ ክብል ይኽእል እዩ። እስከ ናይ ሓድሽ ኪዳን ንርአ። ገላትያ ኩላህና ንገንጽል። መንፈስ ቅዱስ ከ እንታይ ይብለና? ገላትያ ምዕራፍ 5። 22። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ። ኣየናይ? እቲ ፍረ መንፈስ። እምበኣር ፍረ መንፈስ ኣብዚ ክብል ከሎ ኣገልግሎት ጠቒስልና ኣሎ ድዩ? ኣይጠቐሰልናን ኣሕዋተይ። ኣገልግሎት ኣይጠቐሰልናን። እግዚኣብሔር መጀመርታ ካባይን ካባኻትኩምን ዝደልዮ ነገርሲ ህይወት ወዲ ሰብ እዩ። ምኽንያቱ ብዛዕባ ኣገልግሎት ኣይትሸገሩ። ህይወትኩም ንኣምላኽ ዝምችእ እንድሕር ኮይኑ፣ ህይወተይ ንኣምላኽ ዝምችእ እንድሕር ኮይኑ፣ ንሱ ክጽውዓኒ እዩ። ካበይ? ዋላ ካብ ማዕሞ። ዳዊት ዝበሃል እቲ ቅቡእ ኣምላኽ ዝረኣዮ ክመጽእ ክኽእል ኣለዎ። ነዊሕ ጽባቐ ዘለዎ ኤልያብ ተመጸ፣ እግዚኣብሔር ንዒቕዎ እዩ። ሰብ ከም ዝርእዮ ኣነ ኣይርእን እየ። ምኽንያቱ ኣብ ውሽጢ ወዲ ሰብ ዘሎ ጽባቐ ዝርኢ እግዚኣብሔር እዩ። ስለዚ ነቶም ተሓርዮም ዝመጹ ዝነበሩ ኩሎም ደቂ ኤልያስ እግዚኣብሔር ኣይሓረዮምን። ነቲ ርሱዕ ኣብ ምድረ በዳ ዘሎ፣ ኣብ በረኻ ዘሎ፣ ዝጓሲ ዘሎ፣ ንእሽተይ ኮተቴ ጽቡቕ ዳዊት ግና ብእግዚኣብሔር ተሓርዩ። እሱ ክመጽእ ኣለዎ ኢሉ። ልቢ እግዚኣብሔር ሪኦሞ። ስለዚ ንሕና ኢና ተዋጋእቲ ዝብሉ ደቂ እስራኤል ሳኦል ጅግና ተዋጋኢ እዩ ነይሩ። ኣብቲ ግዜ እቲ እንታይ ኮይኑ? ብጎልያድ ሰንቢዱ፣ ምግጣም ስኢኑ። እንድሕር ክንብል ኮይና፣ ሓይሊ ካበይ ዝመጽእ በሉ? ካብ ላዕሊ። እስኻ ብስም ኣማልኽትኻ ትመጸኒ ኣለኻ፣ ኣነ ግና ብስም እቲ ኩሉ ዝኽእል እግዚኣብሔር ጎይታ ሰራዊት እየ ዝመጻካ ዘለኹ ኢልዎ። ኣየናይ? እቲ ኮተቴ ዳዊት ተረዲእዎ ናይ እግዚኣብሔር ነገር። ዝተለማመድናዮ ወይ ከዓ ነዚ ክትቀትለሉ እትኽእል ኣጽዋር እንካ እዚ ኢሎም እንተዕጠቕዎ፣ እግዚኣብሔር ዘለማመደኒ ነገር ኣሎ። እምበኣር ቅብኣት፣ እምበኣር ኣገልግሎት፣ ህይወትካ ዝጸበቐ እግዚኣብሔር ዘለማምደካ ነገር ኣብ ውሽጥኻ ይቕመጥ እሞ፣ በብቑሩብ ወይ ከኣ ብሓንሳብ ፈኸም እንዳበለ ናብቲ ሓሳብ ኣምላኽ ዕዮ ንሱ እዩ ዝወስደካ። ኣየናይ? እቲ መንፈስ። መጀመርታ ግና ህይወተይ ክጽብቕ ይግብኦ። ንኣምላኽሲ ዝምችእ ህይወት ክነብር ይግባኣኒ። ኣሜን። ኣምላኽ ዝፈትዎ። እምበኣር ኣብዚ መጽሓፍ ቅዱስ እዚ እንድሕር ርኢና፣ ሓደ ናይ ኣምላኽ ሰብ፣ ኣምላኽ ኣብ ዝፋኑ ኮይኑ ዝብህጎ፣ ዝፈትዎ፣ ኣብ ቅድሚ ሰይጣንሲ ዝጣበቐሉ እሙን ባርያይ ዝብሎ እዮብ ነይሩ። እዮብ። መጽሓፍ ቅዱስ እዮብ እንድሕር ኬድና፣ ኣብዚ መጽሓፍ እዚ ቅድሚ ምምጻና፣ ገለ ብዛዕባ መጽሓፍ ቅዱስ፣ ብዛዕባ እዮብ ሓሳባት ክበኩም። ቅድሚ ሕጂ ምሂረያ ነይረ። እዮብ ኣበየናይ ዘመን ኣቢሉ ነይሩ ይኸውን ዝብል ልክዕ መጽሓፍ ቅዱስ ክሕግዘና ዝኽእል ጥቕሲ ኣይንረክብን ኢና። ግን መጽናዕቲ እዮብ እንድሕር ኣካይድና፣ ገለ ካብቲ ካልእ መጽሓፍትታት ፍልይ ዘብሎ ነገር ንረኽበሉ፣ ብኡ ኸኣ ዕድመ ወይ ከኣ እዮብ ኣበየናይ ዘመን ከም ዝነበረ ክንፈልጥ ንኽእል። ቀዳማይ፣ ኣብ መጽሓፍ እዮብ ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ ዝብል ኣይትረኽቡን ኢኹም። ተረኺብኩም ከኣ ምሕረት ግበሩለይ። ኣይትረኽቡን ኢኹም። ንምንታይ እንድሕር ክንብል ኮይና፣ ኣብ ካልእ መጽሓፍቲ ብምሉኡ እዚ ቃል እዚ ኣሎ። ስለዚ እዮብ ቅድሚ ምጽውዑ እግዚኣብሔር ንኣብርሃም፣ ካብ ምዕራፍ 12 ዘፍጥረት ቅድሚኡ ዝነበረ ወለዶ ምዃኑ ቀዳማይ ጽቡቕ መረጋገጺ ንረክብ። ካልኣይ መረጋገጺ፣ ደቁ እቶም 17 ወዳት ሰለስተ ኣዋልድ ኣኺሎም ይብለና ኣብ ምዕራፍ 1 መጽሓፍ እዮብ። ምናልባሽ ንእግዚኣብሔር በዲሎሞ ከይኮኑ ኢሉ ኣብ ቅድሚ እግዚኣብሔር በብስሞም እዮብ መስዋእቲ ከቕርብ ከሎ፣ እቶም ደቁ ኸኣ እኹላት ስለ ዝነበሩ ይብለና። እቶም ሸውዓተ ኣወዳት ነተን ሸውዓተ መዓልቲ ተማቒሎመን። ክንደይ ነፍዖ ወደይ። እዚ ፍቕሪ እዚ ኣብዚ ቤት እዚ ይፍሰስ። ኣሜን። ሶኒ፣ ሰሉስ፣ ረቡዕ፣ ሓሙስ እንዳበሉ ስጋብ ሰንበት ሸውዓቲኦም ኣወዳት ምስ ተማቐሉ መን ተሪፈን? ሰለስተ ኣዋልድ። ንስኻትክን ከኣ ኣዚና ስለ ነፍቅረክን ኣዚና ስለ ንፈትወክን ኣኣብ እትንውዕሎ ቤት ምሳና ሓቢርክን ትውዕላ። ስለዚ ሶኒ ኣብቲ በኹሪ ሓዊ እንድሕር ውዒሎም ኩሎም ሓቢሮም ውዕሉ ነይሮም። ሰሉስ ከኣ ኣብቲ ምንኣሱ፣ ረቡዕ ከኣ ኣብቲ ምንኣሱ። ህይወት ደቂ እዮብ ከምዚ ይነብሩ ነይሮም። ስለዚ እዮብ፣ ኦ፣ እዞም ደቀይ ምናልባት ፍልይ ኢሎም ካባይ ኣነ ዘይፈልጦ ንኣምላኽ በዲሎም፣ ምናልባት ኣቖጢዖሞ ከይኮኑ ብምባል እግዚኣብሔር መስዋእቲ የቕርብ ነይሩ። ኣብ ክንዲ መን? ኣብ ክንዲ ደቁ። እዚ እንዳገበረ ከሎ እዩ እምበኣር እዮብ ኣጋንንቲ ኣውጺኡ፣ ትንቢት ኣሕሊፉ፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ ኣይበለን። ሓደ ግዜ ግና ሰይጣን ኣብ ቅድሚ እግዚኣብሔር መጺኡ። ኣታ ክፉእ ካበይ መጺኻ? ንምድሪ ዘይረያን ኮሊለያን መጺኤ። እሞ ንእዮብ ባርያይሲ ኣስተብሂልካሉ ዶ? ኣታ ክንደይ ጥዕም እዚ ቃል! እግዚኣብሔር ኣብ ላዕሊ ኮይኑስ ካብ ዘሎ ፍጥረት ደቂ ሰብ ንመን ጸዊዑ? ንእዮብ። ሓደ እዮብ። እግዚኣብሔር ባዕሉ እዩ። ካብ ፍጥረት ሰብ ኣብቲ ዘመን እቲ ካብ ዝነበሩሲ እግዚኣብሔር ንእዮብ ጥራይ ጸዊዑ፣ እሙን ባርያ ኢልዎ። እግዚኣብሔር ከምኡ እሙን ኩነሉ። እግዚኣብሔር ከምኡ እሙን ኩነሉ። ስለዚ ክምለስ፣ ኣብታ ቀዳመይቲ እዮብ ኣበየናይ ዘመን ከም ዝነበረ ሂበኩም ነይረ። ኣብርሃም፣ ኢሳቅ፣ ያዕቆብ ዝብል ኣይንረክብን ኢና። ኣብታ ካልኣይቲ ከኣ እዞም ደቁ እዚኣቶም እዞም 10 ኣብ ቅድሚ እግዚኣብሔር ምስ ቀረቡ፣ ዘለዎ ዘበለ ኩሉ የሕሊፉ ንእዮብ ንሰይጣን ምስ ሃቦ እግዚኣብሔር፣ ደቁን ሃብቱን ኩሉ እንታይ ኮይኖም? ጠፊኡ። እዚ ቃል እዚ ኣበይ ንረኽቦ እንድሕር ክንብል ኮይና፣ እግዚኣብሔር በረኸቱ ክመልሶ ከሎ፣ ምዕራፍ 42። 42፣ እዮብ ተናሲሑ ናብ እግዚኣብሔር ምስ ተመልሰ፣ እግዚኣብሔር ከኣ ንእዮብ ባረኾ ይብለና። 10 ደቁ እቶም ዝነበሩ፣ ሸውዓተ ወዳትን ሰለስተ ኣዋልድን ከኣ እዮብ ወለደ። ስጋብ ራብዓይ ወለዶ ኸኣ እዮብ ጸንሐ። ደቁ ደቁ ርእዩ ስጋብ ራብዓይ ወለዶ ጸንሐ። 140 ዓመት ገይሩ ኸኣ መተ። እዮብ ክንደይ ዕድመ ገይሩ ኢልና እንድሕር መጺና፣ ብትኽክል ኣይንፈልጦን ኢና። ግን ክንደይ ርእዩ ይብለና ኣሎ? ራብዓይ ወለዶ። እዚ ወለዶ እዚ ኣበይ ኢና ንረኽቦ እንድሕር ክንብል ኮይና፣ ካብ ምዕራፍ 5 ስጋብ ምዕራፍ 11 ዘሎ ዘፍጥረት። ስለዚ መጽሓፍ እዮብ ክንረኽቦ ተደሊና፣ ወይ ከኣ ንእዮብ ከነንብቦ እንድሕር ኮይና፣ ኣብ ዘፍጥረት ምዕራፍ 5 ስጋብ 11 ዘሎ ህዝቢ ኣብኡ ዝነብር ዝነበረ ናይ ኣምላኽ ሰብ እዩ። እምበኣር ኣብዚ ግዜ እዚ ንኣምላኽ እሙን ዝኾነ። ኣብዚ ግዜ እዚ ሓደ እሙን ኮይኑ። መን? ሄኖክ። ሞት ከም ዘይጥዕም ንኣምላኽ ሰሚርዎ ከይዱ። ስለዚ እዮብ ከኣ ኣብዚ ግዜ እዚ እምበኣር ከምዚ ኮይኑ። ናብቲ ቃል ክምለስ። እሞ እግዚኣብሔር ንእዮብ መስኪሩሉ። ኣብ ላዕሊ ኮይኑ እንታይ ኢሉ? መስኪሩሉ። እግዚኣብሔር ንዓኹም ከምኡ ይመስክረልኩም። ኣሜን። ንህይወተይ ከምኡ ይመስክረላ። እምበኣር ኣምላኽ እቲ መጀመርታ ካብ ህይወተይ ካብ ህይወትኩም ዝደልዮሲ ጽባቐ ናብራና እዩ። መንፈሳዊ ኣካይዳና እዩ። ኣገልግሎትና ኣይኮነን፣ ኣይኮነን። እሱ እዩ ዝህብ። ኩሉ ካብኡን ብእኡን ንዕኡን። ኩሉ ካብኡ እዩ። ኣገልግሎት ኩሉ ካብኡ እዩ። ህይወተይ ግና ኣነ ባዕለይ ዝጸርቦ ኣብ ቅድሚ እግዚኣብሔር እዩ። ሕጂ መብዛሕትኡ ሰብ ህይወቱ ሓዲጉ ኣገልግሎት እዩ ዝጥምት። ኖ፣ ኖ። ካብ ብኣይ ዝገብሮ ኣነ ዘገድሶ፣ ኣነ ዘገድሶ። መጋባ ሓውና ዝዘመረ እዩ። ካብ ኣነ ዝገብሮ መንፈሳዊ ኣገልግሎታት እግዚኣብሔር ንዓይ እዩ ዝደልየኒ። መጀመርታ ክርስቶስ ንዓይ ስለ ዝደለየ፣ ንዓኹም ስለ ዝደለየ፣ ንዓኽን ስለ ዝደለየ ህይወቱ በጃ ኣሕሊፉ። እምበር ንምግልጋል እግዚኣብሔር ኣብ ላዕሊ ኮይኑ ኩሉ ከምቲ ዝደልዮን ከም ፈቓዱ ክገብሮ ይኽእል። ንሳቶም ስቕ እንተበሉ እዞም ኣእማን እንታይ ክገብሩ እዮም? ክጭድሩ እዮም። እምበኣር እግዚኣብሔር ካባይን ካባኻትኩምን ዝደልዮ ኣገልግሎትና ኣይኮነን፣ ህይወትና እዩ። ስለዚ ህይወትኩም ኣብ ቅድሚ ሰባት ኣጸብቑ። ኣካይዳኹም ኣብ ቅድሚ ሰባት፣ ኣብ ቅድሚ ዓለም እንታይ ግበሩ? ኣጸብቑ። መታን ንዓኻትኩም ርእዮም ነቲ ኣብ ሰማይ ዘሎ ኣቦኹም ከመስግኑ። እምበኣር ህይወትና እዚ ነገር እዚ ክንገብር እዩ ዘለና። ስለዚ እግዚኣብሔር ሰይጣን ኣብ ቅድሚኡ ምስ ቀረበ ንመን መስኪሩሉ? ኣብ ምድሪ ካብ ዘለዉ እዮብ ባርያይ ደሞ ርኢኻዮ። ፍጹም፣ ፍጹም ኮይኑ እዮብ። 10 ደቁ ዘሎ ሃፍቱ ኩሉ ንሰይጣን ኣሕሊፉ ምስ ሃቦ፣ ሰይጣን ከኣ ሓንቲ መዓልቲ ዕድል ተረኺቡ፣ ሓወይ ሓፍተይ፣ ኣየሕድረካን እዩ ሰይጣን። ዘለኹ ብኣምላኸይ እየ እስከ በል። ምንባረይ ብኣምላኸይ እዩ። እምበር ሰይጣን ሓንቲ መዓልቲ ከሕድረኩም ኣይደልን እዩ። ብቕጽበት ክርስትያን ምስ ኮንኩም ሓንቲ መዓልቲ ክሕድረኩም ኣይደልን እዩ። ንእዮብ ረኣይዎ። እግዚኣብሔር ደ ንስኻ ኢኻ ሓጺርካዮ፣ ደ ንስኻ ኢኻ ኸይልኒልካዮ እምበር ንእዮብ ዕድል ተትበንስ ምርኣኽዎ ነይረ ኢልዎ። በል እሙን ምዃኑ መታን ክትፈልጥሲ ኣብ ነብሱ ጥራይ ዳ ገለ ኣይትግበር እምበር ኣብ ዘለዎ ኩሉ የሕሊፈ ህበካ ኣለኹ ምስ በሎ ብሓንቲ መዓልቲ ዕድል ሂብዎ ዶ? ኣይሃቦን። ወድኻ ሎሚ ሞይቱ፣ ድሕሪ ዓመት ከኣ እቲ ሓደ ወድኻ ድዩ ተባሂሉ እዮብ። ከምኡ እንድሕር ኮይኑ፣ እዋይ ኖርማል ኣማውታ መይቱ ኢኻ ትብል። ኣብ ሓደ ስድራ ሓሓሊፎም ዝሞቱ ተተረኺቦም፣ ዋይ እንታይ ኮይኖም እዮም እዞም ስድራ ኢኻ ትብል። እዚ ግን ብቕጽበት ሰይጣን ረኸብኩኻ ብምባል ንእዮብ ብሓንቲ መዓልቲ ዘለዎ ዘበለ ኩሉ እንታይ ገይርዎ? የዕንይዎ። ስለዚ ኣብቲ ናይ ካልኣይ ሓሳብ ናይ ሰይጣን መጺና ክንሪኦ እንድሕር ኮይንና ምስ እዮብ፣ እዮብ ፈኪሩሉ ንሰይጣን። እንታይ ኢልዎ? ጥራይ መጽየ፣ ጥራይ ከኣ ኣለኹ፣ ስም ኣምላኸይ ይባረኽ ኢሉ። ሰይጣን ኣንጸርጺሩ፣ ሰይጣን ዝገብሮ ጠፊእዎ። ምኽንያቱ ኣብ ቅድሚ እግዚኣብሔር ዝቐረቦ ምኽንያት ሓደ ነገር እዩ። ብኡ እንድሕር ቦታ ረኺበ፣ እዮብ ኣብ ቅድሚ እግዚኣብሔር ከም ዝዓሊ ይፈልጥ ኣለኹ ኢሉ። እዮብ ግና ንጸላኢ ከም መልሾ ወቂዕዎ። ኣብ መከራይ ከማን ንጸላኢ ክቕጥቅጦ እየ እስከ በል። ኣብ መከራና ክርስትያን ኣብ መከሩ እዩ ዋላ ንሰይጣን እንታይ ዝገብሮ? ዝቕጥቅጦ። ምኽንያቱ ክርስትያን ሓይሊ ኣለዎ። ዘይብላዕ ሓይሊ፣ ዘይውዳእ ሓይሊ። ስለዚ እዚ ምስ በለ ኮሊሉ፣ ኮሊሉ፣ ኮሊሉ ቅድሚ ዝፋን እግዚኣብሔር ከኣ ቀሪቡ። ሕጂ ኸ ካበይ መጺኻ ኢልዎ። ንምድሪ ኮሊለን ዘሊለያን መጺአ ኣለኹ። እሞ ንእዮብ ባርያይ ዶ ርኢኻዮ? ዳግማይ ኣብ መከርኡ፣ ኣብ ስቓዩ፣ ኣብ ኩሉ ናይ ጭንቀት ዘመኑ እሙን ንእግዚኣብሔር፣ እሙን። እሞ ርኢኻዮ ዶ? ንስኻ ኢልዎ፣ እታ ቃል ኣንብብዋ። ብዘይ ምኽንያት ከጥፍኦ ኣለዓዓልካኒ። ንሱ ግና ስጋብ ሕጂ እሙን ኮይኑ ጸኒዑ ይነብር ኣሎ። ንስኻ ግና ብዘይ ምኽንያት፣ ብዘይ ምኽንያት ክፍትኖ፣ ብዘይ ምኽንያት ከውድቖ፣ ብዘይ ምኽንያት ናብ መከራ ከእትዎ፣ ብዘይ ምኽንያት ናብ ምድረ በዳ ክሰዶ ጌርካኒ፣ ጌርካኒ። ንሱ ግና ብኣምላኹ ጸኒዑ ይነብር ኣሎ። ዋው! እዮብ ጸኒዑ። ክሳዕ መዓስ ኢኻ ክንድዚ እሙንነት ሃልዩካ እትነብር? ክሓዶ እሞ ሙት። ኣቐብል መሰበላ ሰይጣን እምበር ለባም ዝኾነት ሰይቲ እዮብ እያ። መጽሓፍ ቅዱስ ነጽንዓዮ። ተዓሻ እዮም ዝብሉ ክዛረቡ ከለዉ ገሊኦም። ለባም ቤታ ከመይ ገይራ ከም ተሰናብር ረኣይዎ። መከራ ኣብ ቤታ ወሪድዎ ዘሎ ቀሊል ነገር ኣይኮነን። 10 ፍራንክ ጠፊኣትና እንዲና ነንጸርጽር። ኣታ እግዚኣብሔር ናይ ወርሒ ደሞዝ ናይ ደሞዝካ ኣይመጻካን እዩ ተትበሃል እሞ ወርሒ ሙሉእ ጾም ጸሎትን ምወሰድና ነርና። ረእይዎ። እሳ ግን እዚ ኩሉ መከራ ወሪድዋ እዚ ዘረባ ዓያሹ ኣይትዛረቢ። ባህርኺ ይኮነን። ናይ ዓያሹ ኣንስቲ ግና ኣይትዛረቢ። ኣይትዛረቢ። ዘገርም እዩ። ስለዚ እዮብ ንእግዚኣብሔር እንታይ ኮይኑሉ? ብእሙንነት ነቢሩ እስከ በሉ። ብእሙንነት። ኣብዚ ነገር እዚ ክንሪኦ ከለና ስለምንታይ እዩ እግዚኣብሔር ኣብ ቅድሚ ሰይጣን ተመኪሕሉ? ሓቲትኩማ ትፈልጡ ዶ? ስለምንታይ እግዚኣብሔር ሲ ኣብ ቅድሚ ሰይጣን ተመኪሕሉ ንእዮብ? ሎሚ ንዓይ ንዓይ ንዓኻትኩም ንእግዚኣብሔር ይምክሓልና ዶ? ብርግጽ በሉ። ብርግጽ በሉ ኣጆኹም። ኣጆኹም ኣይትፍሩ። ብርግጽ እስከ በሉ። ብርግጽ። ወደይ ይብል፣ ጓለይ ይብል፣ ኣሕዋተይ ኢኹም ይብል፣ ኣዕሩኽተይ ኢኹም ይብል። ዓቕሞም ፈልጦ ዶ ነይሩ? ክእለቶም ፈልጦ ዶ ነይሩ? ጎይታ ግን እንታይ ኢሉ? ንስኻትኩም ንዓይ ኣሕዋተይ ኢኹም። ንስኻትኩም ንዓይ ኣዕሩኽተይ ኢኹም። እቲ ምስጢር ግን ሓደ ነገር እዩ። ልቦም ንመን ዝሃቡ ሰባት እዮም ነይሮም? ብዘይካ እቲ ሓደ ንጎይታ። ልብኻ ጥራይ ንጎይታ ሃቦ። ልብኺ ጥራይ ንጎይታ ሃብዮ። እምበር ዓቕምናስ ይፈልጦ እዩ ንሱ። ዓቕምና ንሱ እንታይ ይገብር እዩ? ይፈልጦ እዩ። እሞ እዮብ ዝነበሮ ሃፍቲ ጠፊኡ። ዝነበሮ ሃፍቲ ጠፊኡ። ዝነበሮ ጽባቐ ጠፊኡ። እዮብ ኣብ ዘመኑ ካብቶም ዝበለጹ፣ ኣብቲ ምድሪ እቲ ኸኣ እዮብ ክቡር፣ ነገስታት፣ ሽማግለታት፣ መኳንንቲ ከይተረፉ ንእዮብ ዝሰግዱሉን ኣዝዮም ዘኽብርዎን ዝነበሩ ዘመን ነይሩ። ስለምንታይ እዚ ኮይኑሉ እንድሕር ክንብል ኮይና፣ ሰለስተ ነጥቢ ክህበኩም። እዮብ ኣብ ዘመኑ እዚ ንሰይጣን ዝኸውን ሓሳብ ፈጺመ ይሃቦ። ዕጽው ኣቢልዎ። ዕጽው ይለኮት ብስም የሱስ ክርስቶስ። ኣብ ህይወትኩም ዝመጽእ ሓሳብ ኣጋንንቲ፣ ሓሳብ ሰይጣን ብስም የሱስ ክርስቶስ ዝተዓጽወ ይኹን። ከምቲ እግዚኣብሔር ንእዮብ "ደይ ንስኻ ዝጋረድካዮ" ዝበሎ፣ ሕጂ እውን ረድኤትናን ዝጋርደናን ዝቐጽረናን ንሱ እዩ እሞ ደም የሱስ ክርስቶስ ቀጽሪ ይኹን። ኣሜን። ካልኣይ፣ ሓሳብ ስግኡ ቀቲሉ እዩ። እዮብ ንስግኡ ኣይነብርን እዩ። እዮብ ንስግኡ ኣይነብርን እዩ። ሳልሳይ፣ እዮብ ሓሳብ ኣሕዋት ኣይነብርን እዩ። ሓሳብ ሰባት ኣይነብርን እዩ ኣብ ህይወት። ኣየእቱን እዩ። ሕጂ ኩሉ ግዜ ንጠንቀቐሉ። ሓሳብ ሰብ። ቤቲ፣ ኩሉ ግዜ ክንጥንቀቐሉ ይግባኣና። እዞም ሰለስተ ነጥብታት እዚኣቶም እንድሕር ኣለሊናዮም፣ ቦታ የብሉን ሰይጣን። መጀመርታ እሱ ፍትነካ። መጀመርታ እሱ እዩ ዝፍትነካ። ንሄዋን ብኣዳም ድዩ ፈቲንዋ? ንየሱስ ብደቂ መዛሙርቲ ድዩ ፈቲንዎ? መጀመርታ ሰይጣን ባዕሉ እዩ ዝፍትነካ። እዚኣ ፍለጥዋ። ባዕሉ እንታይ ክገብር ኣብ ካልእ በጽሕ? ባዕሉ እዩ ዝፍትነካ። ቦታ ተኸሊእካዮ ኢኻ፣ ብድላይ ስጋኻ ፍትነካ። ሓሳብ እተወላ እሞ ይብለና ናይ ሄዋን። ንየሱስ ከኣ በቲ ናቱ ሓሳባት በቲ ኮይንዎ ዘሎ ምስ ጠመየ፣ ወዲ ኣምላኽ እንተኾይንካ ነዚ እንጀራ፣ ነዚ እምኒ እዚ እንጀራ ይኹን በል። ንሓሳብ ስጋኻ እንድሕር ዓጺኻዮ ኸኣ ብጎረባብትኻ እዩ ዝመጻካ፣ መሓዙትካ እዩ ዝመጻካ። ኣዳም ብርቱዕ ንፉዕ ስለ ዝነበረ ይመስለኒ ብመን መጺዎ? ብሄዋን መጺዎ። በርታ ቃል ናይ መን ድያ ነይራ? ናይ ኣዳም እያ ነይራ። ንኣዳም ክፍትኖ ይግብኦ። ኣዳም ከይበልዐ ሄዋን በታ ዝበልዐታ ኣይመወደቑ። ኣዳም ምስ በልዐ ግና ሕጊ ትእዛዝ ጥሒሱ ሞት መጺኡ፣ ኩነኔ መጺኡ። እግዚኣብሔር ንኣዳም ክዛረቦ ከሎ እንታይ ኢልዎ? "እታ ንስኻ ዝሃብካኒ ሰበይቲ እያ ኣስሒታትኒ መመኽንያታ። ደይ ብጎረቤተይ ይመጽኒ፣ ደይ ብሓወይ ይመጽኒ፣ በቦን በደን መጺኒ ኣይሰርሕን። ኣብ ቅድሚ እግዚኣብሔር መመኽንያታ ኣይሰርሕን እስከ በል። ግን መመኽንያታ ክኸልእ ይግብኣኒ ኣነ። ሪኹም? ክዓጽዎ ይግብኣኒ ንኹሉ ነገር። ስለዚ ኣብ ህይወተይ ጽድቂ ድየ ዝድምር ዋላስ ሓጢኣት? እዚኣ ደስ ኢላትኒ። ፍረዝግሲ ኣብ ህይወተይ ክነብር ከለኹ ኣብዚ ምድሪ እዚሲ ጽድቂ ድየ ዝድምር ዘለኹ ዋላ ሓጢኣት እየ ዝድምር? ምድማር ንፈልጦ ኢና ኩላና። ቅርሺ ነይራ፣ ቅርሺ ተወሲካላ፣ 2 ቅርሺ። ጽድቂ ኸኣ ይድመር እዩ፣ ሓጢኣት ከኣ ይድመር እዩ። ትፈልጡ ዲኹም ኣታ እዚ? ሓንቲ ጽድቂ፣ ሓንቲ ሓጢኣት ከይትመስለና። ይድመር እዩ ሓጢኣት፣ ይድመር እዩ ጽድቂ። ስለዚ ጽድቀይ እንዳደመርኩ ክኸይድ ይሕሸኒ። ኣሜን ዶ? ኣሜን ዶ? ክትወድቕ ከለኻሲ ነቲ ዝወደቅካዮ ምኽንያት ኣበሳኻ ሒዝካ ኣብ ዝፋን ጎይታ ምጽእ ኢልካ ኣብ ደሙ፣ ጎይታ፣ ኣነ ንዓኻ በዚ በደልኩ እንተበልካስ ጽድቅኻ እዩ ዝድመር። ንሓጢኣትካ ብትሽትሽካ ሓቢእኻ ኣብ ውሽጢ ልበይ ቀቢረዮ ሓቢኤ እኸይድ ኣለኹ እንተበልካ ግን ሓጢኣት እንታይ ትገብር? ትድመር። እስከ መጽሓፍ ቅዱስ ክንርኢ ኢና። ሓጢኣት ከድመር ድዩ? እወ ድመር። ፈርዖን ክንርኢ ኢና። ሓጢኣት ክድመር ከሎ። 9:34። ዘጸኣት 9:34። ፈርዖን ከኣ ዝናብን በረድን ነጉድን ከም ዝሓደገ ምስ ረኣየ፣ ሓጢኣት ወሰኸ። እንታይ ትብል? ሓጢኣት ወሰኸ። ንሱን ገላውን ድማ ልቡ ኣትረሩ። ሓጢኣት ወሲኹ። እዚኣ ትምህርቲ እዚኣ ብኢድ ሙሴ ክግበር ከሎ ሻሙነይቲ ትምህርቲ እያ። ካብታ ሻሙነይቲ ትምህርቲ ኣብዚኣ እቲ መዓት ክመጽእ ከሎ ሙሴ ጸውዕዎ፣ ሕራይ ክትኸዱ ኢኹም ኢሉ መብጽዓ ይኣቱ እሞ፣ እቲ መዓት ካብኡ ምስ ኣልገሰ ኸኣ እምቢ ኢሉ የኽርር ነይሩ፣ ልቡ የትርር ነይሩ። ኣብዛ ቃል እዚኣ ግን እንታይ ኢልና መጽሓፍ ቅዱስ? ሓጢኣት ወሰኸ። ካብዚ ከምዚ የድሕነና። ኣሜን። ክርስትያን ጽድቂ ኣምላኽ እንዳወሰካ ኺድ። ኣሜን። ጽድቂ ኣምላኽ ሓጢኣት እንዳወሰካ ክትኸይድ ቦታይን ስፍራይን ኣይኮነን እስከ በል። በቃ ተዋስኦ ይትረፈና። ናይ ሓቂ ህይወት ክንነብር ከለና ንህይወተይን ንኣምላኽን ነቲ ከባቢየይ ምድርን ምቹእ ይኸውን። ኣሜን። ኣሕዋተይ፣ እዚ ቃል እዚ ትርእይዎ ኣለኹም? ቃል እግዚኣብሄርስ በቃ ይኹልዓካ ይኸውን መሊሹ። ኣሜን። ኣብ ዘመንና ክንሪኦ ከለና ፈራዲ እቲ ላዕሊ እዩ ኢና ንብል። እወ ደሓን እሱ እዩ። ኣቤት ሰብ ብዓይኑ ክፈርደሉ ዝኽእል ብዙሕ ፍርድታት እናሃለወ በኢየሱስ ስም ይድንኩል ኣለኹ። ኣሜን። ኣብ ማሕበር ኣምላኽ ሽምግልና ኣትዩ። ኣብ ቤተ ክርስቲያን ሽምግልና ኣትዩ። ሽምግልና ናይ ዓለም እዩ። ዓማጽን ተዓማጽን ደሓን ንዕመሞ ኣየናይ ይምችእ፣ እዚ ነመዓራሪ፣ እዚ ንግበር። ና፣ ና፣ ና። ኣብ ቤት ኣምላኽ ሽምግልና የለን። ኣብ ቤት ኣምላኽ ናይ ጽድቂ ቃል እዩ ዘሎ። ንረሲእ እንታይ ትብሎ? ተመለስ። ረሲእ እንታይ ትብሎ? ተመለስ። ሎሚ ግና ረሲእን እቲ ናይ ኣምላኽ ሰብ ጳውሎስን እንድሕር ረኺቦሞ፣ ንሕና ክንሽምግለኩም ደሓን ኣብ ጣውላ መጺና ይብሉ። መን? ናይ ኣምላኽ ሰብ ምስቲ ረሲእ ሽምግልና ክኣቱ። ፈፈርቄና ንስኻ ናብዚኣ ቅረብ፣ ኣነ ኸኣ ናብዚኣ፣ ካብቲ ናይ ሓጢኣት ናተይ ንስኻ ተማቓሊ ቁሩብ ኩን፣ ኣነ ኸኣ ካብቲ ናይ ጽድቂ ናትካ ቁሩብ ተማቓሊ ክኸውን። በኢየሱስ ስም ኣየድልየንን እዩ እስከ በሎ። ንጽድቂ ጥራይ እቲ ሽምግልና ዝገብር። ኣሜን። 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 ሽምግልና ንጽድቂ ጥራይ ዝገብር በቃ በሎ። ኣሜን። እምበር ንረሲእ ሽምግልና ኣየድልየን እዩ። ብዙሕ ግዜ ኣብ ቤት ኣምላኽ ንረሲእ እንዳረኣይዎ ሽምግልና ይኣትዉ። ዓበይቲ ኣገልገልቲ። ብዛዕባ እንታይ ንዛረብ ኣለና? ብዛዕባ ምምላስ እዩ ዘድልዮ ሽምግልና። እቲ ሽምግልና እኳ ተመለስ ኣይኮነን። ገሊኦም ሽምግልና ክኣትዉ ከለዉ ኸኣ ተመለስ ዝብሉ ኣለዉ። ኣብ ሽምግልና የምጽኻ፣ ተጋጊኻ ኣለኻ፣ ተመለስ ይብሉኻ። ገለ ሽምግልና ግን ደሓን፣ ደሓን፣ እዚ እሞ ሕደግ፣ እዚ እሞ ሕደግ፣ ናብዚ እሞ ቅረብ፣ ናብዚ እሞ ቅረብ። ሽምግልና ይኣቱን እየ እስከ በሉ። ምስ ረሲእ ኣይሓብርን እየ። ካብኡ ከውጽኦ ግን ተጸዊዐ። ከውጽኦ ተጸዊዐ። እቲ ዕዮ ግን ኣይደልዮን። እቲ ስራሕ ግን ኣይደልዮን። ንዑ ግን ኣይፍንፍኖን እየ። ንዑ ኣይፍንፍኖን እየ። ነቲ ተግባሩ ግን ይፍንፍኖ። ነቲ ስርሑ ግና ይፍንፍኖ። ነቲ ተግባራቱ ዕይኡ ግና ይፍንፍኖ። ኣሜን። እግዚኣብሔር ዝተመስገነ ይኹን። ስለዚ ኣምላኽ ጽድቂ እዩ። እንታይ ይደሊ ንብል ኣለና? ህይወተይ፣ ህይወተይ። በቃ ኣገልግሎተይ ኣይኮነን፣ ህይወተይ እዩ ዝደሊ ጎይታ። እንካ ህይወተይ እንካ ክበረሉ ኢኻ። ኣሜን። ገይረ የቕርበልካ ከምቲ ንስኻ ትደልዮ፣ ከምቲ ናይ ልብኻ። ጎይታ ተጠቐመለይ ንኽብርኻ። እንካ ህይወተይ እንካ ክፈረሉ ኢኻ። ህያው ቅዱስ መስዋዕቲ ገይረ የቕርበልካ ከምቲ ንስኻ ትደልዮ፣ ከምቲ ናይ ልብኻ። ጎይታ ተጠቐመለይ ንኽብርኻ። ንስኻ ብቑዕ መስዋእቲ ንህይወት ካብ ቅድሚ ጎይታ ከተቕርባ ከለኻስ ተጠቐመለይ ከይበልካ ንሱ ክጥቀመልካ እዩ። ኣሜን።